ሰላም ጥዕና ይሃበልና ዝኸበርኩምን ዝኸበርክንን ናፍቀርት ስፖርት ንሎሚ 37 መጋቢት 2023 ኣብ ነቕርቦ ሶሙናዊ መደብ ስፖርት ንተሳትፎ ሃገራዊት ጋንታ ቅድድም ብሽክለታ ኤርትራ ኣብ ዓለም ለኻዊ ዙር ኣልጀርያ ከምውን ኤርትራውያን ተቐዳድምቲ ኣማኑኤል ገብረ እግዚአብሔርን ቢንያም ግርማይን ኣብ ውድድር ቲሬኖ አድሪያንቲኮ ንኣቓልቦ ኣሰልጣኒ ወርልድ ቱር ቲም ሱዳል ኩዊክ ስቴፕ ፓትሪክ ሌፌቭ ኣብ ልዕሊ ኤርትራዊ ተቐዳዳማይ ሄኖክ ሙሉእ ብርሃን ንዓወት ኤርትራዊ ኣትሌት ኣማኑኤል ሃብቶም ኣብ ካን ከምውን ካልኦት ዝተፈላለዩ ምስ ኩዕሶ እግሪ ዝተኣሳሰሩ ዛዕባታት ክንደስስ ኢና። ንኽትከታተሉና ዕድሜና ብኽብሪ ነቕርበልኩም። ሃገራዊት ጋንታ ቅድድም ብሽክለታ ኤርትራ ካብ ሎሚ 37 ጀሚሮ ክሳብ ሓሙስ 16 መጋቢት ኣብ ዝሰላሰል ዓለም ለኻዊ ዙር ኣልጀርያ ትወዳደር ኣላ። እዛ ብኣሰልጣኒ ዮናስ ዘካርያስ እትእለ ጋንታ ኣብ ውሽጢ ሃገር ብውልቆም ንዝቀዳደሙ ወዲ 34 ዓመት ኦሎምፒካዊ ተቐዳዳማይ ዳንኤል ተኽለ ሃይማኖትን ወዲ 30 ዓመት ሜሮን ተሾመን ኣባል ጀርመናዊት ኮንቲነንታል ክለብ ባይክ ኤድ ወዲ 25 ዓመት ዳዊት የማነ ኣባል ክለብ ሰንበል ወዲ 28 ዓመት ኣኽሊሉ ገብሪ ህይወት ወዲ ዓላ ኣባል ክለብ ደንደን ወዲ 21 ዓመት ናሆም መኮንን ሲምባን ወዲ 20 ዓመት ጳውሎስ ገብረ ሚካኤልን ሓቂፋያ ውድድራ ተካይድ ዘላ። ዮናስ ዘካርያስ ብድሕርቲ ኣብ ላትሮፒካ ላሚሳ ቦንጎ ዙር ጋቦን ኣብ ጋና ዝተኻየደ ውድድር ሻምፒዮን ኣፍሪቃ ንሃገራዊት ጋንታ ኤርትራ ዝኣለየ ሰልጣኒ ሳምሶም ሰሎሞንን ከምውን ኣብ ዙር ሩዋንዳ ነታ ጋንታ ዝዓለማ ኣሰልጣኒ ሙሴ ኣስየልን ኣብዚ ዓመት እዚ ንጋንታ ኤርትራ ዝመርሓ ዘሎ መበል ሳልሳይ ኣሰልጣኒ እዩ። እዚ ንሎሚ 7 ኪሎ ሜትር ርሕቀት ብዘለዎ ውድድር ክሮኖሜትር ዝጅምር ዙር 10 መድረኻት ዘጠቓለለ ኮይኑ ብሓፈሻ 1135 ኪሎ ሜትር ክዓምም እዩ። ሃገራዊት ጋንታ ኤርትራ ቅድሚ ሕጂ 3 ግዜ ኣብ ዙር ኣልጀርያ ዝተሳተፈት ክትከውን ከላ ኣብ 2012 ናትናኤል ብርሃነ ብጫ ማልያ ከምውን ጻዕዳ ማልያ ብሉፅ ውልዶ መንእሰይ ተስፎም ዕቁባ ማርያም ማልያ ንጉስ ዓቐብ ኣብ 2014 መኽሰብ ደበሳይ ብጫ ማልያ ከምውን ቀጠልያ ማልያ ብሉፅ ሸኳኳይ ኦሎምፒካዊ ተቐዳዳማይ ኣማኑኤል ገብረ እግዚአብሔር ጻዕዳ ማልያ ብሉፅ ውልዶ መንእሰይ ወኒኖም። ብዘይካዚ ኤርትራውያን ተቐዳደምቲ 5 ግዜ ዕዉታት መድረኽ ክኾኑ ከለዉ ናትናኤል ብርሃነ 2 ግዜ ዳንኤል ተኽለ ሃይማኖት መኽሰብ ደበሳይን ተስፎም ዕቁባ ማርያምን ድማ ሓደ እዋን ቅድሚ መወዳድርቶም መዛዘም መስመር ሰጊሮም። ኤርትራዊ ኦሎምፒካዊ ተቐዳዳማይ ኣሜሪካዊት ወርልድ ቱር ቲም ትሬክ ሴጋኖፍሬዶ ኣማኑኤል ገብረ እግዚአብሔርን ተቐዳዳማይ ቤልጅማዊት ወርልድ ቱር ቲም ኢንተርማርሼ ሰርከስ ዋንቲ ወዲ ሃገሩ ቢንያም ግርማይን ካብ ትማል ጀሚሩ ኣብ ኢጣልያ ዝካየድ ዘሎ መበል 58 ውድድር ቲሬኖ አድሪያንቲኮ ይቆራቆሱ ኣለዉ። እዚ ክሳብ ዝመጽእ ሰንበት 12 መጋቢት ዝቕጽል ዙር ትማሊ 11.5 ኪሎ ሜትር ብዝርሕቀቱ ውድድር ክሮኖሜትር መጋረጁ ዘቐንጠጠ ክኸውን እንከሎ ሻምፒዮን ቅድድም ክሮኖሜትር ኤርትራ ዝኾነ ቢንያም ግርማይ ኣብ ወርሒ ሰነ 2022 ዘውዲ ሻምፒዮን ካብ ዝደፍእ ንድሓር ንፈለማ ግዜ ብባንዴራ ኤርትራ ዝወቀበ ማልያ ጋንቱ ለቢሱ ተፃዊቱ። ሎሚ ካብ እሳት ሰዓት 1 ድሕሪ ቀትሪ ጀሚሩ 210 ኪሎ ሜትር ዝርሕቀት ዘለዎ ካልኣይ መድረኽ ውድድር ዘሳልጥ ዘሎ ቲሬኖ አድሪያንቲኮ ብሓፈሻ ክሳብ ዝመጽእ ሰንበት ኣብ ዘቃንዖ 7 መድረኻት 170 ኪሎ ሜትር ክሽፍን እዩ። ኣብዚ ዙር ክኢላ ሽኳ ዝኾነ ቢንያም ግርማይ መሳርሓታት ቅጽበታዊ ውድድር ዓለምና ዝኾኑ ቤልጅምያውያን ያስፐር ፊሊፕሰንን ቮልት ቫን ኤርትን እንግሊዛዊ ማርክ ካቨንዲሽ ስሎቫክያዊ ፒተር ሳንጋን ኔዘርላንዳውያን ማቲው ቫንደር ፖይል ዳይላን ግሮኖይቭገንን ፋቢዮ ያኮብሰንን ምስ ካልኦትን ክወዳደር እዩ። ኣማኑኤል ገብረ እግዚአብሔር ብወገኑ ንኢጣልያዊ ወዲ ጋንቱ ጁልዮ ቺኮነ ንምዕዋት እጃሙ ከበርክት እዩ። ድርብ ሻምፒዮን ቅድድም ብሽክለታ ኣህጉር ኣፍሪቃ ኤርትራዊ ሄኖክ ሙሉእ ብርሃን ኣብ ዝሓለፈ ሰሙን ኣብ ዙር ሩዋንዳ ብዝረኣዮ ጸብለል ዝበለ ብቕዓት ኣቓልቦ ቤልጅማዊ ኣሰልጣኒ ወርልድ ቱር ቲም ሱዳል ኩዊክ ስቴፕ ፓትሪክ ሌፌቭ ከም ዝሰሓበ መርበብ ሓበሬታ ሳይክሊን ፕሮ ብቐዳም 4 መጋቢት ኣብ ገጻት ኣስፊራ።
ካብ 1976 ክሳብ 1979 ዝተቐዳደመን ካብ 1980 ዓመተ ምህረት ንድሕር ድማ ኣብ ዓውዲ ስራሕ ምስልጣን ክለባት ተዋፊሩ ዝርከብ ለፌቭ ነታ ኣብ ትሕቲ ክለቡ ትርከብ መጋቢት ጋንታ ንምክትታልን ከምኡውን ዓቕሚ ዘለዎም ካልኦት ተቐዳደምቲ ንምህዳንን ኣብ ዙር ሩዋንዳ ተረኺቡ ነይሩ። ብመሰረት ሳይክሊን ፕሮ ዘርግሓቶ ሓበሬታ ድማ ተቐዳዳማይ ፕሮ ኮንቲነንታል ቲም ግሪን ፕሮጀክት ባርዲያኒ CSF ፋይዘን ተዓዋቲ ዙር ሩዋንዳ 2023 ዝኾነ ሄኖክ ሙሉ ብርሃን እቲ ዝያዳ ነቲ ኣሰልጣኒ ዝመሰጦ ስፖርታዊ እዩ። እታ መርበብ ሓበሬታ ብተወሳኺ እቲ ንሳ ሓደ ካብ ክቡር ዕንቁታት ኤርትራን ኣህጉር ኣፍሪቃን ኢላ ዝገለጸቶ ሄኖክ ምስ ኢጣልያዊት ክለቡ ባርዲያኒ ዘለዎ ውዕል ኣብ መወዳእታ ዝሒዝናዮ ዘለና ዓመት ስለ ዘብቅዕ ኣብ 2024 ብደረጃ ወርልድ ቱር ንመቀዳዳም ናብ ክለብ ሱዳል ኩዊክ ስቴፕ ክሰግር ከም ዝኽእል ኣሚታ። ወዲ 23 ዓመት ሄኖክ ኣብ ወርሒ ሐምለ 2021 ብደረጃ ወርልድ ቱር ንምውድዳር ምስ ክለብ ኩቤካ ኔክሳሽ ን2 ዓመታት ዝጸንሕ ውዕል ኣትዩ እኳ እንተነበረ እታ ጋንታ ኣብ መወዳእታ ናይቲ ዓመት ብሰንኪ ስእነት ምወላ ስለ ዝፈረሰት ግን ባህጉ ከስምር ኣይከኣለን። ካብ 2003 ዓመተ ምህረት ጀሚሩ ንክለብ ሱዳል ኩዊክ ስቴፕ ኣብ መምራሕ ዝርከብ ፓትሪክ ለፌቭ ኣብዚ እዋን ኣዝዩ ዕዉት ኣሰልጣኒ ተባሂሉ ብደረጃ ዓለም ኣብ ቅድሚት ተሰሪዑ ዝርከብ ኣሰልጣኒ እዩ። ኤርትራዊ ኣትሌት ኣማኑኤል ሃብቶም ብቅድሚ ትማል ሰንበት ኣብ ካን ፈረንሳ ዝተገብረ ውድድር ጉያ ሳልሳይ ደረጃ ብምሓዝ ተሸላሚ ናሓስ ሜዳልያ ኮይኑ ኣማኑኤል ነቲ 10 ኪሎ ሜትር ዝርሕቀት ውድድር ብ29 ደቂቕን 7 ካሊታትን ይፈጺምዎ። ነቲ ውድድር ንኣማኑኤል ብ8 ካሊታት ዝበለጸ ኬንያዊ ኔጌዋ ኤቫንስ ክዕወተሉ እንከሎ ሞሮካዊ መሐመድ ኤልጋዝዋኒ ድማ ካብ ኤቫንስ ብ5 ካሊታት ተፈንቲቱ ካልኣይ ኮይኑ ኣትዩ። ኣብዚ እዋን እዚ ኣብ ላዕለዋይ መሳልል ሰሌዳ ፕሪምየር ሊግ ተቆይጣ ድሕሪ ኣሳት 20 ዓመታት ሻምፒዮን እንግሊዝ ንምዃን እትመጣጠር ዘላ ክለብ ኣርሴናል ካልአይቲ ኮይና ትስዕባ ንዘላ ክለብ ማንቸስተር ሲቲ ብ5 ነጥብታት መሪሓታ ትርከብ። እታ ክለብ ነቲ ነዊሕ እዋን ተሓሪምዋ ዝነበረ ክብሪ ሻምፒዮንነት ደጊማ ንምልባስ ኣብ እተካይዶ ዘላ ጉዕዞ ነፍሲ ወከፍ ፀወታ ኣመና ኣገዳሲ ካብ ምዃኑ ዝተላዕለ ልክዕ ከም ግጥም ፍጻሜ ርያያ ተካይዶ ዘላ። ኣብዚ ክሳብ ሕጂ ዕውት ኮይኑ ዝቕጽል ዘሎ ወፍራ ልክዕ ከም ኣቦዳስ ውራይ ኮይኑ ነታ ክለብ ዘዋህዳን ዝመርሐን ዘሎ ኣብ ወርሒ ታሕሳስ 2019 ኣሰልጣንያ ኮይኑ ዝተመዘ ስጳኛዊ ተጻዋታይ ጋንታ ዝነበረ ሚካኤል ኣርቴታ እዩ። ኣርቴታ ብዘይካቲ ብዓይኒ ዓውደ ኩዕሶ እግሪ ሞይኡ ዝጠልቦ ንዝፃወቱ ኣብ እዋን ልምምድን ኣብ እዋን ግጥምን መምርሒታትን ምኽርን ብምሃብ ንኣርሴናል ዝገብሮ ኣበርክቶ ብኻልእ ሞያዊ ፍልጠት ዘይሓትት ልምዳዊ ተግባር እውን ንክለቡ ንምሕጋዝ ኣብ ጻዕሪ ይርከብ። ብርክት ዝበሉ ስፖርታውያን ይርሕሰናዩ ወይ ከዓ ዓወት የምጻልናዩ ካብ ዝብል እምነት ተበጊሶም ቅድሚ ግጥም ይኹን ኣብ እዋን ግጥም ዝተፈላለዩ ከም ጽቡቕ ፋል ወይ ከዓ መሪሕ ሰናይ ዕድል ዝርእይዎም ተግባራት የዘውትር እዮም። ሚኬል ኣርቴታ ድማ ሓደ ካብዚኦም እዩ። ኣርሴናል ብ18 ለካቲት ናይዚ ዓመት ኣብ ልዕሊ ክለብ ኣስቶን ቪላ 4-2 ቅድመ ምዕዋታ ኣብ ዘቃናዕቶም 3 ፀወታታት ፕሪምየር ሊግ ከምኡውን ሓደ ግጥም ኤፍኤን ኣብ 3 ክትሰዓር እንከላ ኣብ ሓደ ድማ ማዕረብ ዝኾነ ውፅኢት ተፈላለያ። እዚ ተደጋጋሚ ፍሽለት መልክዑ ኣብ ልዕሊ ኣስቶን ቪላ ብዝተመዝገበ ዓወት ድሕሪ ምልዋጡ እዚ ወዲ 40 ዓመት ዓላሚ ብመሰረት ጋዜጣ ቴሌግራፍ ዝገበሮ ቃለ መጠይቕ ሽዑ መዓልቲ ለቢስዎን ወዲዎን ናብ ሜዳ ዝኣተወ ጃኬት ስረን ጫማን ክለቡ ቀፂላ ኣብ ዘሳለጠቶም 2 ፀወታታት ኣይቀይሮምን። ንሱ ነዚ ሓበሬታ ዝሃበ ኣርሴናል ብቐዳም 4 መጋቢት ኣንጻር ቦርንማውዝ ተራኺባ 2-0 ተመሪሓ ብድሕሪ ምምሳያ ዘድንቕ ምልሶት ኣካይዳ 3-2 ዝተዓወተትሉ ፀወታ ቅድሚ ምክያድ እዩ። ንሱ ቅድሚ ትግጥም ንምንታይ ኣልባሳቱ ከም ዘይቀየረ ተሓቲቱ ብዝሃቦ መልሲ እንተዳ ተዓዊትና ክዳውንተይ ምቕያር ኣይፈቱን እየ ለቢሰዮ ንዝነበረ ጃኬት ስረን ጫማን ደጋጊመ ክለብሶይ ደስ ዝብለኒ እንተተሳዒርና ግን ካልእ ዝተፈለየ ነገር ይቕየር ኢሉ። ንመግለፂ ኣርቴታ ዝሰምዑ ጋዜጠኛታት ስፖርት ኣሰልጣኒ ቦርንማውዝ ጋሪ ኦኔል እውን ከም መዘንዎ ኣርቴታ ጽቡቕ ፋል ንምምጻእ ክብል ዘዘውተሮም ልምድታት ኣለዉ እንተደኣ ኮይኖም ሕቶ ዝቐረበሉ ክኸውን እንከሎ መልሱ ኣይፋል ኢሉ ድሕሪ ምጅማሩ ነቲ ጋዜጠኛ ማይክል ክዳውንቱ ከይቀየረ ንገለ እዋናት ጸኒሑ እንተደኣ ኮይኑ ኣብ ጥቕኡ ኣይተቕረብ ይቓበል ብምባል ሸቲቱ ይኸውን እዩ ዝብል መልእኽቲ ሕሊፉ። ብዋዛ ኣብ ኣዳራሽቲ ዋዕላ ንዝነበሩ ጋዜጠኛታት ድማ ኣስሒቕዎም።
ኣርቴታ ብድሕሪ ቃለ መጠይቕ ምስ ቦርንማውዝ ኣብ ዘካየዶ ርክብ እውን ዓወት ስለ ዝቐንዖ ድሕሪ ጽባሕ ሓሙስ ጋንትኡ ኣብ ፖርቱጋል ጌሻ ምስ ክለብ ስፖርቲንግ ሊዝበን ኣብ እትገብሮ ቀዳማይ እግሪ ግጥም ረብዒ ፍጻሜ ሊግ ኤሮጳ እውን ነዘን መባልዕቱ ኮይነን ዘለዋ ክዳውንትን ጫማን ለቢስወንን ወዲወንን ኣብ ሜዳ ክርአ ትጽቢት ይግበረሉ። ኣርሴናል ጽዋዕ ፕሪምየር ሊግ እንግሊዝ ከተልዕል እንተደኣ ኮይና ብድሕሪ ሕጂ ተሪፍዋ ብዘሎ 12 ፀወታታት ካብ ሓደ ግጥም ንላዕሊ ከይተሰዕረት ነቲ ኣብ ልዕሊ ሲቲ ኣንፂፋቶ ዘላ ጋግ ክትዕቅቦ ክትግደድ እያ። ኣብ ዝሓለፈ ሳልስቲ ቀንዲ ዛዕባ ኣፍቀርቲ ኩዕሶ እግሪ ኮይኑ ዝቐነየ ፍጻሜ ማንቸስተር ዩናይትድ ኣብቲ ጽኑዕ ዕርዲ ክለብ ሊቨርፑል ምዃኑ ዝነገረሉ ስታዲየም ኣንፊልድ በዛ ቀንዲ መቐናቕንታ ዝወረዳ ሰፍ ዘይብል ረዚን ስዕረት እዩ። ኣብዚ ወቕቲ ውድድር ኣብ ጽቡቕ ኣቃውማ ዘየላ ብጀርመናዊ ኣሰልጣኒ ዩርገን ክሎፕ እትእለ ክለብ ሊቨርፑል ብቕድሚ ትማሊ ሰንበት ነታ ኣብ ትሕቲ መዝነት ኔዘርላንዳዊ ዓላሚ ኤሪክ ተንሃግ ካብ እትኣቱ ዓብ ለውጢ ብምንጽብራቕ ዋንጫ ካራቦ ክትዓትር ዝበቕዐት ናይ ዘመናት መተሃላለኽታ ማንቸስተር ዩናይትድ ንምእንጋድ ኣብ እተሸባሸበሉ ዝነበረት እዋን ብዙሓት ቤተሰብ ኩዕሶ እግሪ ይኹን ኪላታት ተንተንቲ ነቲ ፀወታ ዩናይትድ ብቐሊሉ ክትረብሓሉ ምዃኖም ግምታቶም ክህቡ ቐንዮም። እንተኾነ ግን ጉዳይ ኩዕሶ እግሪ ኣዲኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸናሕካ ብምዃኑ ኣብ ቅድሚት ንዘለዋ ክለባት ኣርሴናልን ማንቸስተር ሲቲን ንምርካብ ኣብ ምቁማት ዝጸንሐት ዩናይትድ ኣብዚ ካብ 2016 ንድሓር ዓወት ርያትሉ ዘይትፈልጥ ስታዲየም ኣንፊልድ ኣብ እምሮኣ ብሕልማውን እንተኾነ ክትቀርጾ ዘጸግም ከቢድ ውርደት ጎኒፍዋ። እዛ ጋንታ ኣብቲ ዕለት ብ7 ኣይሂ ጎላት ሊቨርፑል ኣዕለቕሊቓ ዋላ እውን እንኮ መእተዊ ቤት ዝኾና ሸቶ ከይመዝገበት እያ ካብ ሜዳ ወፂያ። መስሓቅ እያ መላእ ዓለም ዝርከቡ ደለይቲ ሕማቓ ድማ ኮይና ዩናይትድ ኣብ ታሪኻ ብኽንዲ ዝኣክል ገፊሕ ውፅኢት ክትሰዓር ድሕሪ 92 ዓመታት ሕጂ ንፋልማይ ግዜ እዩ። እታ ጋንታ ኣብ ሚያዝያ 1926 ብብላክበርን ኣብ ታሕሳስ 1930 ብኣስቶን ቪላ ኣብ ታሕሳስ 1931 ብዎልቭስ ተመሳሳሊ ብዝኾነ ውፅኢት 7-0 ተሳዒራ ነይራ። ፀወታ ቅድሚ ምጅማሩ ተፃዋታይና ሰልጣንን ሊቨርፑል ዝነበረ ስኮትላንዳዊ ግሬም ሶውነስ ኣብ መደበር ቴሌቭዥን ስካይ ስፖርትስ ሊቨርፑል ብዘይ ዝኾነ ይኹን ፀገም ክትዕወት ምዃና ንዝሃቦ ግምት ምስ መሳርሕቱን ኣብ ማንቸስተር ዩናይትድ ድማ መፃወቱን ዝነበረ እንግሊዛዊ ጋሪ ኔቪል ኮይኑ ዘይከውን ዘረባ ብዘስምዕ ቃና ብሰሓቕ ዘባጨወ ኣየርላንዳዊ ሮይኪን ብድሕሪ እቲ ፀወታ ብዝሃቦ ርእይቶ ሕማቕ መዓልቲ እዩ ነይሩ፣ ብሓቂ ዘሰንብድ እውን እቲ ፀወታ ኣብ መፈለምታ ካልኣይ እብረ ድሮ ተዛዚሙ እዩ። እቶም ነባራትን ምቁራትን ተፃወቲ ዘሕፍሩ እዮም። ዝኾነ ይኹን ክእለት ኣመራርሓ ኣየንፀባረቑን። ንዩናይትድ ጽንኩር መዓልቲ ነይሩ። ኣብ ዩናይትድ ኣካል ብኽንዲ ዝኣክል ውፅኢት ዝተሰዓረት ጋንታ ብዘይ መንባረይ ኣምላኽ ዝተመስገነ ይኹን። እዞም ተፃወቲ ክሓፍሩ እዮም። ሎሚ እቲ መገዲ ምስ ፀንከረ ተሸሪቦም ዝኾነ ትብዓት ይኹን መንፈስ ቃልሲ ኣይረኣዩን። እቶም ዓበይቲ ተፃወቲ ነዛ ክለብ ርእሳ ድኒኖማ እዮም። ብ6 ወይ 7 ዝኣክል ጎል ተደኣ ተሳዒርካ ንውሕዳት መዓልታት ክትሕባእ ይግባእ። ኣነ እንተዝኸውን ነይረ ንገለ ዋርሕ ምጠፋእኩ ነይረ፣ እንታይ ከም ዝብል ኣይፈልጥን እየ ተናዊፅ ኣለኹ ብምባል ምረቱ ገሊጹ። ፕሬዚደንት ግብፃዊት ክለብ ዛማሌክ ሞርታዳ መንሱር ናይ ክለብ ኣልኣህሊ መዘኑ ማሕሙድ ኤልኻቲብ ኣብ ማሕበራዊ ሜድያን ማዕከን ቴሌቭዥንን ክለቡ ብምፅራፉ ንሓደ ወርሒ ክሕበስ እዩ። እዚኣ ፖለቲካውን ዝነጥፍ ፕሬዚደንት ቅድሚ ሕጂ ኣባል ባይቶ ግብፂ ከም ምንባሩ መጠን ናይ ዘይምኽሳስ መስል ዝነበሮ ክኸውን ከሎ ኣብ 2020 ኣብ ባይታዊ ምርጫ ስዕረት ድሕሪ ምስካሙ ነዚ መሰል ብምስኣኑ ግን ብፀለመ ተኸሲሱ ኣብ መጋባያ ክቐርብ ተገዲዱ። ንሱ እቲ መጋባያ በቲ ዝተኸሰሉ ገበን ኣብ ፈለማ ንሓደ ዓመት ኣብ ትሕቲ ቀይዲ ንኽፀንሕ ተፈሪዱ እኳ እንተነበረ ኣብ ወርሒ ነሓሰ 2022 ግን እቲ ብይን ናብ ማእሰርቲ ሓደ ወርሒ ወሪዱ። እቲ ፕሬዚደንት ነዚ ዝተዋህቦ ናይ ሓደ ወርሒ ማእሰርቲ ብይን ብምቅዋም ይግባይ እኳ እንተበለ እቲ ጉዳይ ዝረኣየ መጋባያ ነዚ ናይ ግባይ ሕቶ ኣብ ዝሓለፈ ሰሙን ስለ ዝነፀጎ ግን እቲ ክሱስ ድሮ ኣብ ቤት ማሕቡስ ይርከብ። ብመሰረት ሕጊ ግብፂ ሓደ ንምስሊ ቅንዕናን ክብርን ብዝገልጸሉ ገበን ተኸሲሱ ገበነኛ ምዃኑ ዝተረጋገፀ ሰብ ህዝባዊ መዝነት ክሕዝ ስለ ዘይፍቀደሉ ሞርታዳ መንሱር ዝተበየነሉ ግዜ ማሕቡስ ወዲዩ ምስ ዝወፅእ ኣብ ክለብ ኣህሊ ንዝነበሮ መዝነት ፕሬዚደንትነት ዳግማይ ክሕዞ ኣይክፍቀደሉን እዩ።
እዚ ወዲ 70 ዓመት ፕሬዚደንት ኣብ 2018 ንሰብ መዚ ኮንፌደሬሽን ኩዕሶ እግሪ ኣፍሪቃ ወይ ከዓ ካፍ ብምፅራፍ እውን ኣብቲ እዋን ንሓደ ዓመት ኣብ ዝኾነ ይኹን ንጥፈታት ኩዕሶ እግሪ ንኸይሳተፍ ተኣጊዱ ነይሩ። ክለባት ዛማሌክን ኣልኣህልን ኣብ መንጎአን ሓያል ተጻይነት ዘለወን ኣብ ግብፂ ብዕቤተን ብቐዳምነት ዝጥቀሳ ክለባት እየን። ዝሓለፈ ቅዳም ክለብ ፓሪስ ሳን ዣርማ ኣብ ውድድር ሊግ ሓደ ፈረንሳ ብሾቶታት ሊዮኔል ሜሲ፣ ዳኒሎ ፔሬራን ክሊያን ኤምባፔን ከምኡውን ተፃዋታይ ኣንጻር ጋንታ ጃወና ሃጃም ናብ ገዛ ልዳቱ ብዘመዝገባ ጎልን ኣብ ልዕሊ ክለብ ናንት 4-2 ተዓዊታ ምስ ካልይቲ ዘላ ክለብ ማርሰይ ንዘለዋ ናይ 8 ነጥቢ ፍልልይ ኣብ ዝዓቀበትሉ ኤምባፔ ኣብ መበል 91 ደቂቕ መሰኪዒት ዘወሃሃዳ ኩዕሶ ታሪኻዊት ነይራ። እዛ ጎል ኤምባፔ ብማልያ ፓሪስ ሳን ዣርማ ዘቁፀራ መበል 201 ጎል ኮይና 200 ጎል ብዘተወ ተወላዲ ኡራጋይ ኤዲሰን ካቫኒ ተታሒዙ ዝፀንሐ ክብረ ወሰን ዝበዝሐ ሸቶ ናይታ ክለብ ድማ ከም ዝስበር ጌራቶ። ካቫኒ ነዚ ክብረ ወሰን ንክብሕት 301 ፀወታታት ዝወሰደሉ ክኸውን እንከሎ ወዲ 24 ዓመት ኤምባፔ ድማ ንብዝሒ ሸቶታት ካቫኒ ብሓንቲ ጎል ሓሊፉ ነቲ ክብረ ወሰን ኣብ ኢዱ ንምእታው 247 ፀወታታት ጥራዩ ሓቲትዎ። ኤምባፔ ነዛብዚ ታሪኻዊት ዕለት ለቢስዋ ዝተሰለፈ ማልያ ከም ግቡእ ብክብሪ ከቐምጥ ኣይግብኦ እኳ እንተነበረ ንሱ ግን ንኣጥቃዓይ ክለብ ናንት ኢግናቲዩስ ጋናጎዩ ክህቦ መሪፁ። ንሱ ነታ ማልያ ንጋናጎ ክህቦ ዝመረፀሉ ምክንያት ቅድሚ 2 ሰሙን ጓሉ ሞይታቶ ስለ ዝነበረት እዩ። ውላዱ ንጋናጎ ጓል 5 ዓመት ህፃን ኮይና ብምክንያት ሕማምያ ካብዚ ዓለም ብሞት ተፈልያ። ኣብ መንጎ 15 ዝኾኑ ደገፍቲ እንግሊዛውያን ክለባት ብላክፑል በርንለይ ዝሓለፈ ቅዳም ብዝተፈጥረ ግጭት ሓደ ዕድሚኡ ኣብ 50ታት ዝርከብ ደጋፊ ህይወቱ ብሓደጋ ከም እትርከብ ተገሊጹ። እቲ ጎንፂ ክልቲአን ጋንታታት ባዶ ብባዶ ብዝኾነ ውፅኢት ፀወተአን መዛዘማ ብድሕሪ ገለ ሰዓታት ዝተፈጥረ ክኸውን እንከሎ ፖሊስ ነቲ ግዳይ ርእሱ ብከቢድ ተሃስዩ ከም ዝረኸብዎ ተፈሊጡ። ሰብ ሞያ ሕክምና ኣብቲ ቦታ ሓደጋ ተረኺቦም ነቲ ግዳይ ቀዳማይ ረድኤት ድሕሪ ምግባሮም ንዝለዓለ ሕክምና ናብ ሆስፒታል ወሲዶሞ። ፖሊስ ንሓደ ነቲ መጥቃዕቲ ፈፂሙ እዩ ተባሂሉ ዝተጠርጠረ ወዲ 33 ዓመት መንእሰይ ኣብ ትሕቲ ቀይዲ የእትይዎ ይርከብ። ኣብቲ ጎንፂ ንዝተሳተፉ ሰባት ንምህዳን ዕቱብ መርመራ ዘካይድ ዘሎ ፖሊስ ካብ ክለባት ብላክፑልን በርንለይን ከምኡውን ካብ ካልኦት መሰኻኽር ዓይኒ ሓገዝ ሓቲቱሎ። ናብ ርብዒ ፍጻሜ ንምሕላፍ ዝካየድ ግጥማት ኣውዲቕካ ምሕላፍ ሻምፒዮንስ ሊግ ክለባት ኤሮጳ ሎምን ጽባሕን ምሸት ብዝካየዱ 4 ፀወታታት ቀፂሉ ምሲዩ። ብመሰረት ተሰሪዑ ዘሎ መደብ ሎሚ ሰዓት 11 ምሸት ኣብ ቀዳማይ እግሪ 2 ብባዶ ተዓዊታ ዝነበረት ፖርቱጋላዊት ክለብ ቤኔፊካ ኣብ ሜዳኣ ስታዲየም ዳሎዝ ንቤልጂማዊት ክለብ ብሩጅ ከተእንግዳን ከላ ናብ ጀርመን ተጓዒዛ 1 ብባዶ ዝተረትዐት ቸልሲ ድማ ኣብ ስታዲየም ስታንፎርድ ብሪጅ ስዕረት ኣሕውያ ናብ ርብዒ ፍጻሜ ንምሕላፍ ምስ ክለብ ቦሩሽያ ዶርትሙንድ ሓያል ግጥም ይጽበያ ኣሎ። ጽባሕ ረቡዕ ምሸት ኣብ ተመሳሳሊ ሰዓት ቅድሚ 3 ሰሙን ኣብ ፓሪስ 1 ብባዶ ዝኾነ ውፅኢት ዓወት ዝቐንዓ ጀርመናዊት ባየር ሙኒኽ ፀብለልታኣ ንምቕራብ ኣብ ኣሊያንዝ ኣሬና ንፓሪስ ሳን ዣርማ ክትገጥመያ። ኣብ ስታዲየም ሳንሲሮ 1 ብባዶ ዝፈሸለት እንግሊዛዊት ክለብ ቶተንሃም ብሸነኻ ኣብ ለንደን ኣብ ዝርከብ ሜዳኣ ንኢጣልያዊት ክለብ ኤሲ ሚላን ክትቅበለያ። ዝኸበርኩምን ዝኸበርክንን ተኸታተልትና ነዚ ዕለት ኣዳሊናዮ ዝነበርና ሶሙናዊ መደብ ስፖርት ተፈጺሙሎ። ኣብ ዝመጽእ ሰሙን ብኻልኦት ሕሶ ክሳብ ንራኸብ ንኹልና በቢ ዘለናዮ ሰላምን ጥዕናን ንምነ።